እወ፣ ሕጂ ኣምላኽ መስገን እታ ዞባዊት ቤተክርስትያን እዚ ክንብሎ ዝጸናሕና ከተማልእ ኢለ ኣነ እውን ኣብኡ ካብቲ ዝበልኩሞ ኩሉ ይሰማማዕ። ሕጂ ግን ናብታ ናይ ኤርትራውያን ወይ ድማ ኣብታ ዞባዊት ከላ ግን ናይ ኤርትራውያን ቤተክርስትያን እንተ መጺና ድማ ሓደ ሓደ ካብቲ እንታይ እዩ ዘሎ ጸገማ ኢልና ክንዘራረብ ድማ ሓደ ጽቡቕ ኮይኑ ንዓይ ይስምዓኒ። እንታይ የድልያ ኣሎ? ምኽንያቱ እንተ ደኣ እቲ ኣብ ላዕሊ ክንጠቕሶ ዝጸናሕና ናይ ብሓቂ ነታ ዞባዊት ዘብላሲ እዚ እዩ እንተ ክንብል ጸኒሕና፣ እቲ ጸገማ ድማ እንታይ እዩ ኢልና ድማ እሱ ድማ ተቐሪፉ ክኸይድ እሞ ልክዕ ከምታ ክርስቶስ ዝደልያ ዓይነት ማሕበር ኮይና ክትጸንሕ እታ ናይ ኤርትራውያን ቤተክርስትያን እውን ኣገዳሲ እዩ። ሕጂ ኣነ ክሪኦ ከለኹ ዋላ በዛ ንእሽተይ ኣፍልጦይ ሓደ ካብቲ ቀንዲ ጸገምና እዚ ናይ ጉስነት ዝበሃል ነገር ጸገም ዘለና ኮይኑ ኣነ ረኺበዮ። ምናልባት ምስኡ ዝተሓሓዝ እውን ገለ ዕዮ ክዓዪ ስለ ዝፍትን እቲ ጉስነት ዝበሃል ነገር የብልና። ማለት ሓደ ሰብ ምስ መጸ ዋላ ዓንተወይ ዳኒ ሓወይ ትትንክፎ ነርካ ከም ዘኽታም በይኑ ጽግዕ ኢሉ ትሪኦ። ብድሕሪኡ እውን ደረጃ ናይ ህይወቱ ከመይ ኣሎ ኣይትፈልጦን ኢኻ። ይዓቢ ዘሎ ይዓቢ ኣሎ፣ ጽቡቅ ገይሩ ዝከታተሎ ጓሳ ኣይትረክብን። መጺ ዶ ኣይመጸን። ሕጂ ኣብኡ ኣብቲ ጉስነት ምክትታል ነፍሳት ቁሩብ ኣብኡ ድኻም ዘሎ ኮይኑ ይስምዓኒ። ስለዚ እዚ ብኸመይ ክፍወስ ትኽእል ኢላ ሓደ ካብቲ ክትዛረበሉ ዘሎ ነገር እዩ። ነፍሲ ወከፍ ኣባላ፣ ነፍሲ ወከፍ ኣብ ጉስነታ ዝመጽእ መጓሰ ዘበለሲ በቃ መጓሰኹም ሓልዉ ከም ዝበሎ መጽሓፍ ቅዱስ መጓሰ ተሓልዩ ሲ እበልዕ ኣሎ ዶ? እተን ዝጓሰያ ዘለዋ ኣባጊዕ ሲ ጽቡቕ ማይ ሰትያ ዘለዋ፣ ጽቡቕ መግቢ ይበልዓ ኣለዋ ድየን? ብሰላም ኣትየን ብሰላም ይምለሳ ኣለዋ ድየን ሲ እቲ ምክትታል ናይ ጉስነት ብርግጽ ሓደ ካብቲ ዝረአ ድኻማት ኮይኑ ኣነ ይስምዓኒ እሞ። ኣነ ከዓ ኣብዚኣ ተወሳኺ ሓንቲ ሓሳባት ሲ ጎን ጎን እቲ ጉስነት ከም ዝበልካስ ምስኡ ተወሳኺ ምስኡ ዝኣቱ ኮይኑ ዝስምዓኒ እንታይ እዩ? ብዛዕባ ትምህርቲ ምምሃር ሲ ንሓደ ናትካ ኣብቲ ሕብረትካ ዘሎ ድጉሰ ዘሎ ሲ ግቡእ ትምህርቲ ይወስድ ከም ዘሎ፣ ብፍላይ ድማ ምስ መስከርካላ እታ ነፍሲ ሲ ድሕሪኡ ክትዓቢ ኣለዋ። ክሳዕ ወደ መዝሙር ኮይና ኣገልግሎት ስጋዕ ትበጽሕ፣ I mean፣ ኣብ ኣገልግሎት ስጋዕ ትበጽሕ እቲ ናትካ ሕብረት ሲ ኩሉ ሻዕ ክመሃር ኣለዎ፣ ክዓቢ ኣለዎ። እንድሕር ደኣ መመስኪርካ ኣምጺኻ ደይ ተዕብዮ ኣለኻ ኮንካ ግን፣ እሞ ትምህርቲ ዘይትምህሮ፣ ዘይትምግቦ እንድሕር ኣለኻ ኮንካ፣ ብድሕሪኡ እቲ ሕብረት ነዊሕ ኣይከይድን እዩ። ትምርዖ፣ ሓዳር ትገብር፣ እንደን ትወልድ፣ ናብ ደቅኻ ድማ ትሕልፎ ኣለካ። ስለዚ እዚ ሲ እቲ ቀጻሊ ትምህርትስ ክህልው ኣለዎ። እንድሕር ደኣ ቀጻሊ ዘይንምህር ኣለና ኮይና ግን፣ እቲ ሕብረት ነዊሕ ከይከደስ ክቁጸ እዩ። ናብታ ጉስነት እያ ትጠብቕ ትኸውን፣ ግን ዝያዳ ትምህርቲ፣ ብፍላይ ምምሃር ድማ፣ እሱ ድማ ክህልው ኣለዎ። ብፍላይ ኣብዚ ናትና ሕብረት ሲ ኣገዳሲ ኮይኑ ይስምዓኒ። ኦልሬዲ ናብ ገለ ጀነሬሽን በጺሕና ኣለና። ካብዚ ንደሓር ድማ መሊሱ ክቕጽል፣ እቲ ሒዝናዮ ዘለና፣ እቲ ተዋሂብና ዘሎ ዕዮ ሲ ቀጻሊ ክኸውን ክንምህር ኣለና። ናይ ኤርትራውያን ቤተክርስትያን ሓደ ካብቲ ጸገምና እንዲና ንዛረብ ዘለና። ንዓይ ዋና ጸገም ኢለ ድሓስቦ ብዛዕባ ግዜ ዘሎና ኣጠቓቕማ እዩ። እተን ቤተክርስትያናት ሰዓት 10 ተተባሂሉ ሲ ሰዓት 10 ዝጅምር ክንደይ ይኸውን ኣብቲ ቤተክርስትያን? ኣብ ዝኾነ ዓዲ እኮ እዩ። ኣብ ዳርጋ እቲ ምብዝሑ ናይ ኩሉ ዓዲ ጥራይ ዘይኮነስ፣ እቲ ምእመን እውን ለሚድዎ ኣሎ መስለኒ። ከምዚ ከመይ ከም ንወስዶ ኣይረኣየንን። ንምንታይ እዩ ሕጂ ኣብ ኣሜሪካ ኣለና፣ ናይ ኣሜሪካውያን ቤተክርስትያናት ሰዓት 10 ትጅምር ተደኣ ተባሂላ፣ ልክዕ 10 ክትብል ከሎ ጠጠው ኢሉ። ፋዱስ እንድሕር ውድኡ ኮይኖም ልክዕ ፋዱስ ወዲኦም ኣለዉ። ንሶም ድማ እኮ ገዛ ናቶም እዩ፣ ውፁ ድብሎም የለን ገለ። ኣብ ገለ ቤተክርስትያናት ውፁ ስለ ዝበሃሉ ምናልባት ውድኡ ይኹኑ ብሰዓት። ኣብቲ ውፁ ዘይትበሃለሉ ግና ብሰዓት ኣይጅመር፣ ብሰዓት ኣይውዳእ። ሕጂ እንታይ ይኸውን? ንኹሉ ይፋሕ ዘብለልካ። ነቲ ስርዓትካ እውን ከይትሕዝ፣ ብስርዓት ከይትምህር፣ ብስርዓት ከይትውድ፣ ኩሉ ነገር እዩ ሕምስ ዘብሎ። ሰዓት 10 ፕሮግራም እናተጀመረ፣ 10ን ፈርቓን ዝመፅእ ሰብሲ ገና ክመፅእ ከሎ ኣብቲ መገዲ ንሰብ እናረኸበ፣ እናሓቆፈ፣ እናሰዓመ ከምዚ ገና ፍርቂ ሰዓት ተሪፎ ዘሎ ፕሮግራም እዩ ዝመስል ክኣቱ ከሎ እውን። ክኣቱ ከሎ በቃ ሰላም እናበለካ፣ በቃ ትዕልል ኣብቲ፣ ወላ ኣብቲ ከም እንታይ እዩ ዝጎደለና ዘሎ ኢለ ክሓስብ ከለኹ፣ ናይ ሓቂ መንፈስ ቅዱስ፣ ኣብ ህይወትና ክሰርሕ ሲ በታ ግብእቲ ሰዓት ሓላፍነት ወሲድና ክንመፅእ ዘሎና እዩ ዝመስለኒ። ክንምንታይ ሲሪየስ ኢና ብዛዕባኡ ኣብቲ ህዝብና ክሪኦ ከለኹስ እዚኣት ክትመሓየሽ ዘለዋ። ኣብ ኩሉ ኣብ ናይ ቤተክርስትያን ስርዓትና ናይ ሰንበት ጥራይ ኣይኮንኩን ዛርብ ዘለኹ። ባይብል ስታዲ ኣሎ፣ ከምኡ እዩ። ናይ ጸሎት ሰዓት ኣሎ፣ ከምኡ እዩ። ኣኼባ ናይ ሰብ ሓዳር ኣሎ፣ ከምኡ እዩ። ሕጂ ንኹሉ እዩ ዘጓትተልካ። ስለዚ ሲ ብሰዓትና ክንጅምር ንኽእለሉ ነገር እንተዝህሉ፣ ከነመሓይሻ እንተ ደኣ ኮይናስ፣ ንሕና ኣብዚኣ ዘለና እውን ጀሚርናስ ከነመሓይሻ ካብ ሎሚ ኢልና እንተንቕጽል ከመይ ምጠቐመና ኢለ እሓስብ። እቲ ኣገልግሎት ክንዲ ምብዝሑ ሲ ክንድኡ ድማ ቤተክርስትያን ወጪታት ኣለዋ። ሕጂ ቤተክርስትያን ኣባላት ከመይ እዮም ዝሓስብዎ እዚ፣ ብዛዕባ ገንዘብ? እሱ ናይ ቤተክርስትያንና ሕፅረት ከም ዝኾነ ኮይኑ ይስምዓኒ። ኣብ መብዛሕትአን ቤተክርስትያናት፣ ብፍላይ ናትና ቤተክርስትያና ማለት ነው፣ ናይ ኤርትራውያን ቤተክርስትያን። ሕጂ ሲ ቤተክርስትያን ብዘይ ገንዘብ ክትዓይ ኣይትኽእልን እያ። ብዙሕ ኣገልግሎት ኣሎ። ናይ ቆልዑት ኣገልግሎት ኣሎ። ናይ መምህራን ኣገልግሎት ኣሎ። ወረቓቕቲ መግዛእ ኣሎ። ክንደይ ወጪታት ኣሎ ኣብኡ ከማን። ቤተክርስትያን፣ ብዘይ ኤር ኮንዲሽን ሲ ሓደ መዓልቲ ከማን ኮፍ ኢልና ክነምልኽ ኣይንኽእልን። ነዚ ኤክስፔንስ ኣሎ። እቲ ንጽበዮ እቲ ትጽቢትና ሲ ክንድቲ፣ ኢድና ወስ ነብሎ ኣይኮነን። ካብ ቤተክርስትያን ብዙሕ ንጽበ። ግን እቲ ኣብ ገንዘብ ዘሎ ተዋፋይነት ድማ ብጣዕሚ ሊሚትድ ኮይኑ ይስምዓኒ። ወሃብቲ ክንከውን፣ ቤተክርስትያን ድማ ክንድኡ ጸጋ በዚሑላ ድማ ራእያ ክበዝሕ፣ እቲ ሚሽን፣ ናይ ቤተክርስትያን ሚሽን ቀንዲ ክትሓርም ሲ፣ ንወንጌል ክትዝርግሕ ኩላህና ክንዋፈር ከሎ፣ ቤተክርስትያን ሲ እዚ ናተይ ጾር እያ፣ ጾር እዩ ኢሉ ሓደ ምእመን ክሓስብ ከም ዘለዎ፣ እዚ ናይ ቤተክርስትያን፣ ናይ ኩል መብዛሕትአን ቤተክርስትያን ድኽመት ኮይኑ ይስምዓኒ። በቲ ሓደ ወገን ወይ ድማ በቲ ሓደ ጫፍ ክንሪኦ ከለና ድማ እተን ቤተክርስትያናት ነቲ እሙናት ኮይኖም ሰባት ዘምፅኦ ገንዘብ ናቱ መዓላ ድማ ሓደ ካብቲ ጸገምና ኮይኑ ይስምዓኒ። ምናልባት እቲ እንዳዓበየ፣ እንዳዓበየ፣ እንዳዓበየ ምስ መጸ እቲ ካልእ ናይታ ቤተክርስትያን ወጻኢታትና ኣብቲ ማተርያል ነገር ጥራይ፣ ኣብቲ ቁሳዊ ነገር ጥራይ ንሱ ምስ ጸቐጠና እቲ ናይ ወንጌል ዕማም፣ እቲ ገንዘብ ነቲ ወንጌል ዝወፅእ ዘሎ ንወንጌል ኣብ ምውፋር ኣብዚ ቁሩብ ጸገም ዘሎ ኮይኑ ይስምዓኒ እሞ፣ ብኡ መጠንሲ ክንደይ ሚእታዊት ናይቲ ኣትዩ ዘሎ ገንዘብ እዩ ቀጥታ ናብ ዕዮ ወንጌል ዝውዕል ኢለንስ ክጸባጸቦ ኮይኑ ይስምዓኒ። ብቤተ ክርስቲያን ከ ክንደይ ሚእታዊት ናይቲ ኣትዩ ዘሎ እያ ቀጥታ ንወንጌል ከተውዕሎ ዘለዋ? ሓደ ካብቲ ጠፊእናዮ ዘለና ነገር እዩ። ምናልባት እቲ ካልእ ነገር ወጻኢታት ምስ በዝሐ፣ ምስ በዝሐ፣ ምስ በዝሐ ሲ እቲ ዕዮ ወንጌል እቲ ቀንዲ እሞ መቆሚያ ናይተ ቤተ ክርስቲያን፣ መምጽያ ናይተ ቤተ ክርስቲያን ሚሽን ወይ ድማ ዕላማ ወይ ድማ እቲ ተልእኾ፣ ትርስዕ ከይትህሉ ድማ በቲ ሓደ ወገን ድማ ምጥንቃቕ ዘድልዮ ኮይኑ ኣይስማዕን እዩ። ወይ ኣብያተ ክርስቲያናትና፣ ብዙሕ ጽቡቕ ነገር ኣለወን። ብዙሕ ማለት እንታይ ማለት እዩ? ብዙሕ ጽቡቕ ነገር ኣለወን ክንብል ኮልናስ ምስቲ ኩሉ ዘሎ ድኻማት፣ እግዚኣብሔር ሰናይ ኣምላኽ እዩ። ይዓይ እዩ። ሰባት ናብ ጎይታ ይመጹ እዮም፣ ሰባት ይዓብዩ እዮም፣ ሰባት ይልወጡ እዮም። ከምዚ ክበሃል ዝጸንሐ ኣብ ናይ ኣሰራርሓ፣ ኣብ ናይ ግዜ፣ ኣብ ናይ ብዘለካ ናይ ምውፋይ፣ ብትሕዝቶኻ ናይ ምውፋይ ነገር ክህሉ ይኽእል እዩ። ናይዚ ኩሉ ግን ኣነ ኸዓ እንታይ ክውስኽ ደስ ዝብለኒ ሲ፣ ብዙሕ ግዜ ኣብ ቤተ ክርስቲያን ብዛዕባ ዘሎ ክዕረ ዘለዎ ነገራት እንድሕር ኣልዒልና ምናልባት መወዳእታ ዘይብሉ ዝርዝር እውን ክኾነና ይኽእል እዩ። ሓደ ነገር ግን ንኹሉ ነገር ፍታሕ የምፅኣሉ ማለት እዩ። ጳውሎስ ንሰብ ፊልጲ ክፅሕፈሎም ከሎስ እንታይ ኢልዎ? ክትሓስቡለይ ከም ብሓድሽ ህይወት ስለ ዝረኸብኩምሲ ኢልዎም። ሕጂ ሓድሽ ህይወት ረኺቦም። እቲ ዝፈልጥዎ እቲ ናይ ኣምላኽ ነገር፣ እቲ ዝጠዓምዎ፣ እቲ ኩሉ ግዜ ኣብ ቅድሚኦም ዘሎ ሲ ከም ብሓድሽ እንታይ ኮይኖም? ከም ብሓድሽ ሓድሽ ኤነርጂ፣ ሓድሽ ህይወት ረኺቦም። 86 መዝሙር ዳዊት ከምኡ እውን ከም ብሓድሽ ዶ መሊስካ ህይወታይ ክትበናን ኢኻ ይብል። እግዚኣብሔር ይመስገን። ስለዚ እግዚኣብሔር ከም ብሓድሽ ሓድሽ ህይወት ክህብ ከሎ እቲ ናይ እግዚኣብሔር ነገር ኣብ ህይወትካ ዘሎ፣ እቲ ናይ ኣምላኽ ዘሎ ጸጋ ነገር፣ ከምቲ ጳውሎስ ንጢሞቴዎስ ዝበሎ፣ እቲ ብምንባር ኢድ ሽማግለታት ኣባኻ ዘሎ ውህበት ክትሕድሶ ኢልዎ። ምናልባት በቲ ዝነበረ ፍርሃት፣ በቲ ዝነበረ ሽግር፣ በቲ ዝነበረ መከራ፣ በቲ ኣብቲ ግዜ እቲ ዝነበረ ተዳኺሙ፣ እቲ ጸጋ እውን ኩሉ ግዜ ጸጋ ኣብ ዕዮ ኣብ ስራሕ እንድዩ ዝዓቢ። በዚ ምኽንያት እዚ ተደጒሉ ኣብ ዝነበረሉ እዋን እዩ ማለት እዩ። ሕጂ እቲ ናይ እግዚኣብሔር ዘለካ ትሕዝቶ ኣብ ኢድካ ዘሎ ነገር ብዝግባእ ፋንክሽናል ክኸውን፣ ብዝግባእ ኣብ ዕዮ ክኣቱ እግዚኣብሔር ክበጽሓካ ኣለዎ። ብሓቂ እግዚኣብሔር ንፍቕሪ ክሕድስ ከሎ፣ እግዚኣብሔር ጸጋ ክሕድስ ከሎ፣ እግዚኣብሔር ቅንኣት ክሕድስ ከሎ፣ ሰባት ኩሉ ግዜ ጽምኣቶም ስለ ዝውስኽ፣ ናይ እግዚኣብሔር መንፈስ ከዓኒ ንዝጸምአት ነፍሲ ኩሉ ግዜ ስለ ዝበጽሕ፣ እቲ ናይ ኣምላኽ ነገር፣ እቲ ናይ እግዚኣብሔር ጸጋ ክዓይ ይኽእል እዩ ማለት እዩ። ሰባት ኣብ ክንዲ ብዝጠቅም ብዘይጠቅም ንኣሽቱ ነገራት ከም ኣርእስቲ ገይሮም ከም ዓቢ ነገር ሓሲቦም ካብ ዝናኸሱ፣ ፍቕሪ ብዙሕ ዓበሳ ትኸድን እያ ኢሉ። ነቲ ኩሉ ዘለና ኢምፐርፌክሽንስ ወይ ከዓኒ እቲ ዘሎ ዘይመላእናሉ ነገር ከዲንካ ኪኖኡ ሓሊፍካሲ እቲ ሰብሲ ልዕሊ ማንም ነገራት፣ ልዕሊ ግዜ እውን ብዘይውስኖ ነገር ዘለኣለማዊ ብጎይታ ሓውኻ ወይ ሓፍትኻ ምዃኑ ፈሊጥካ፣ ከምዚ ናይ ምድሪ ዘይኮነሲ ናይ መለኮታዊ ዝኾነ፣ መንፈሳዊ ዝኾነ፣ ክርስቶሳዊ ዝኾነ ፍቕሪ ከተፍቅሮ ዝድርኸካ ሓይሊ ኣለካ እዩ ማለት እዩ። ስለዚ እግዚኣብሔር ክበጽሕ ከሎ ኣብ ቃሉ ዘለካ ቅንኣት ይዓቢ፣ ኣብ ነፍሳት ኣብ ምንዳይ ዘለካ፣ ኣብ ምጉሳይ ዘለካ፣ ገንዘብካ ጥራይ ዘይኮነ ህይወትካ እውን ክትህብ ትኽእል። ከምቲ ኣብ ማሕበራት መቄዶንያ ዘሎ ዝተዋህበ ጸጋ፣ ድኽነት እንከለዎም ሓለፍኡ ከይዶምሲ እንታይ ይገብሩ ነይሮም? ሓለፋት ጥልቂ ዝኾነ ድኽነቶም ሲ ብምብዛሕ ልግሶም ዓዚዞም፣ ሃቡና ክብልዎም እቶም ቤተ ክርስቲያን ዘይኮኑስ እንታይ ደኣ ብሉ ነይሮም ኢሉ እናለመኑና ኢሉ ንኽህቡስ ይልምንዎም ነይሮም ማለት እዩ። ጎይታ ልክዕ ከምኡ ኢልዋ ነታ ሳምራዊት ሰበይቲ፣ እዚ ሃብኒ ዝብለኪ ዘሎ መን ምዃኑ እንተትፈልጥስ ንስኺ ግዳ ምለመንክዮ ኢልዋ። መንነት ናይቲ ዝሓተካ ዘሎ ወይ ከዓ መንነት ናይቲ ኣምጻዮ እሞ ክባርኸልካ እየ ዝብለካ ዘሎ እንዳፈለጥካ ክትከይድ ከለኻ ኢድካ ይዝርጋሕ፣ ልብኻ ይዝርጋሕ። ዘለካ ጥራይ ኣይኮንካን ትህብ፣ ህይወትካ ከይተረፈ እውን ክትህብ ትግደድ ኢኻ። ኣብቲ ናይ ኣገልግሎትኩም መስዋእቲ ተሰዋእኩሲ ባህ ይብለኒ ኢልዎም ጳውሎስ። እንታይ ማለት እዩ? በቃ ነቲ ዕዮ ጎይታ፣ ነቲ እሶም ህይወት ንክረኽቡ ኣብቲ ኣገልግሎት እናገልገሉ ከሎ ኣብኡ እንድሕር ደኣ መስዋእቲ ዝተሰውኡ እዩ፣ ኣብኡ እንድሕር ደኣ ክሳብ ክንድዚ እቲ ፍቕሪ ክርስቶስ ደሪኽዎ እዩ ማለት እዩ። ኣምላኽ ዝተመስገነ ይኹን። እዚ ኩሉ እንታይ ዝመጽእ? እግዚኣብሔር ክበጽሓካ ከሎ፣ እግዚኣብሔር ሓድሽ ንፋስ ከነፍሰልካ ከሎ፣ እግዚኣብሔር ክበጽሕ ከሎ ማለት እዩ፣ እዩ ነገራትካ ዝዕረ። ናይ ኣብያተ ክርስቲያናትና ተራ እንታይ ይኸውን ዘለዎ እንድሕር ኢልና፣ ምጽብባይን ምጽላይን እዩ ማለት እዩ። እዚ ዮኒ ትብሎ ዝነበርካ ንኹሉ ከረስዓና ዝኽእል፣ ንኹሉ ከጻውረና ዝኽእል ጸጋ እግዚኣብሔር ኣብኡ ምስ ዝህሉ ብርግጽ ዝቆሎ ጥጥቆ ዝኾነ ነገር ከም ዓቢ ጉዳይ ኣይከውንን። ኮይኑ እውን ሓሓንሳብ ከምዚ ከጋጥም ከሎ፣ ንምሳሌ ኣብ ግብሪ ሃዋርያት ከምኡ ዓይነት ጽቡቕ ሕብረት ዝነበሮም ግዜ ኣብ ማእኸሎም ምፍልላይ መጽዩ ብምግቢ ክመጽእ ከሎ ግን ሸለል ኢሎም ደይምሕላፎም ናይ ሓቂ ዓቢ ነገር እዩ። ቤተ ክርስቲያናትና ኣዝዩ ኣዝዩ ዘድልየን ካብ ዝመስለኒ ነገር ሓደ ምልዛብ እዩ። ንፉዓት ኣይመስለንን ናይ ልብናስ ኣምጺናስ ብጽቡቕ ምልዛብ ንኽእል። ዝስምዓና ነገር ኩሉ መብዛሕትኡ ኣብ ልብና ሒዝናዮ ሓቒፍናዮ ኢና ነዊሕ ዓመታት ንኸይድ። ንሽዑ በቃ ኣብ ገለ ምስ በጽሐ ሽዑ በቃ ድሕሪ ሕጂ ኣብዚ እኳ ይመጽእ ኢልና ንኸይድ ወይ ንፍለ። ስለዚ እንታይ እዩ እቲ ቀንዲ ካብቲ ዘድልየና ንኤርትራውያን ቤተክርስትያናት ክብል ከለኹ ካብቲ ዝበልኩሞ ተወሳኺ ማለት እየ ምልዛብ ነንሕና ግልፂ ኮይንና ምዝርራብ ዝበሃል ነገር የብልና። ኣባላት ሲ ዝስምዖም ዘለዉ ቀጻሊ ነቲ ምምሕዳር እንተዝዛረቡ፣ ከምኡ ዓይነት ባይታ እንተዝፍጠር ኩሉ ሳዕ ከመይ ንኸይድ ኣለና ተባሂሉ ገምጋም እንተዝህሉ፣ ሰባት ሓሳባቶም ኣብኡ እንተደፍስሱ፣ እቲ ከምዚ ንባላልሖ ዘለና ሲ እቲ ቸርች ብምሉኡ ክባላላሕ እንተዝኽእል ከመይ ጽቡቕ እዩ። ቃል ኣምላኽ ሓፂን ንሓፂን ከም ዝስሕሎ ዝብሎ ሲ ንንሕድና ክንሰሓለሉ ንኽእለሉ ዕድል ክፍጠረልና ከሎ ኣብ ቤተ ክርስቲያን ከመይ ምጸበቕና፣ ከመይ ምበላሕና። ከምዚ እቶም ሃዋርያት ምስ ሰምዑ፣ ተን ጽርኣየን ተጎስየን ኣለዋ ክበሃል ከሎ ባዕሎም ፈልጣ ወይ ኣይኮነን። ጸገም ክመጽእ ከሎ ሲ፣ ኦ፣ መፍትሒ እሞ ከመይ ጌርና ንፍትሓዮ እናበልካ ክትሰርሖ ትኽእል ነገር ክህልወካ ከሎ ይጠቅም። እዚ ዘይምግባርና እዩ ሓቂ ዘረባ ኣብ ብዙሕ ምግርጫው ዘምጻና ድመስለኒ። እዚ ብምስ ዝህሉ እዩ ቤተ ክርስቲያናት ክጋማማዓ ክምቀላ ድራይ። እዚ ምስ ዝኸውን እዩ ሰብ ድሕሪ ሕጂ ደኣ ናብቲ ቤተ ክርስቲያን እኳ ይከይድ ኢሉ ምሳና ዝነበረ ገገዝኡ ኮፍ ድብል። ሕጂ እንታይ ትርኢ? እዚ ኩሉ በቃ ተመኒኻ ሓንቲ ነብሲ ናብ ቤት ኣምላኽ ክመጽእ ክንደይ ተቓሊስካ ደምጻኻዮ። ብክቡር ደም ገንሸል ናይ የሱስ ክርስቶስ ዝተዓደገ ሰብ መጺኡ ምሳኻ ጸኒሑ ሲ ብገለ ተጓዳዲእካ እንድሕር ክኸይድ ከሎ ክስማዓና ኣለዎ። ምክንያቱ ኣዝዩ ክቡር እዩ። ሰብሲ ኣዝዩ ክቡር እዩ። ስለዚ እንታይ ምበልኩ ኣነ ጎዲለና ካብ ዘሎ ሓደ ነገር፣ ምልዛብ እዩ። ናይ ልብኻ ሓቂ ዝኾነ ምልዛብ ተምጽኦ። ሕጂ እዚታት እዩ ካብ ግርጭት ዘድሕነና እሞ ኣብ ዝቕጽል እንታይ ኢና ክንዘራረብ? ኣብ ቤተ ክርስቲያናትና ብዙሕ ግርጭት ይረኣይ ኣሎ። ኣብ ናይ ኤርትራ ቤተ ክርስቲያናት ግርጭት ካብ ግርጭት ከድሕነና ዝኽእል እንታይ እዩ? ከመይ ጌርና ኸ ንፍትሓዮ ዝብል ናብኡ ክንኣቱ ኢና። እግዚኣብሔር ስለ ዝሃበና ግዜ ስሙ ብሩኽ።